ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ብሽክለታታት ሒዘልኩም። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ካዛኪስታናዊት ክለብ ኣስታና ንውዕል ሻምፒዮን ኣፍሪቃ ኤርትራዊ ሄኖክ ሙሉብርሃን ንተወሳኺ 2 ዓመታት ከም ዘናውሐትሉ ብወግዒ ኣፍሊጣ። ሄኖክ ሙሉብርሃን ዝሓለፈ ዓመት እዩ ካብ ኢጣልያዊት ክለብ ባርዲያኒ CSF ፋይዛን ናብ ኣስታና ዝተጸንበረ ኮይኑ፣ ንዝሓለፉ 2 ዓመታት ኣብ ኣህጉር ኤስያን ኣፍሪቃን ኣብ ዝተኻየዱ ውድድራት ብዝኣከቦም ዘይተኣደኑ ነጥብታት ንኣስታና ውሕስነት ክፈጥረላ ዝተራእየ ተቐዳዳማይ እዩ። ንኣበርክቶ ሄኖክ ንተወሰኽቲ ዓመታት ክትረብሓሉ ዝመረጸት ኣስታና ድማ ክሳብ 2027 ዘጽንሖ ሓድሽ ውዕል ሂባቶ ኣላ። ሄኖክ ኣብዚ ዓመት ኣብ 70 ናይ ውድድር መዓልታት 10,086 ኪሎ ሜተራት ዝዘወረ ኮይኑ፣ 733 ድማ ናይ UCI ነጥቢ ኣኪቡ። ኣብዚ ዓመት ኣርባዕተ ናይ መድረኽ ዓወታት ዝተጎናጸፈ ሄኖክ ሙሉብርሃን፣ እቲ ብሕታዊ ን3 ዓመታት ኣከታቲሉ ንሻምፒዮን ኣፍሪቃ ናይ ጽርግያ ውድድር ክዕወተሉ ዝተራእየ ተቐዳዳማይ እዩ። ኣስታና ካዛኪስታን ንኣበርክቶ ሄኖክ ሙሉብርሃን ብዝያዳ ኣብ ናይ ኤስያን ኣፍሪቃን ውድድራት ደሪታቶ ምጽንሓ ዝፍለጥ ኮይኑ፣ ካብ ግዜ ናብ ግዜ ከም ተቐዳዳማይ እናዓበየን ተመክሮ እናደለበን ኣብ ዝለዓለ ቁመኑ በሪኹ ብምህላው ድማ ካብ ዝቕጽል ዓመት ጀሚራ ኣብ ዓበይቲ ናይ ኤውሮጳ ውድድራት ክትጥቀመሉ ከም እትኽእል ይእመት። ውህደት ሎቶን ኢንተርማርሼን ወግዓዊ ኣፍልጦ ከይረኸበ ናብ ኦፍ ሲዝን ኣቕኒዑ ብምህላዉ፣ ኣባል ኢንተርማርሼ ኮይኑ ንዝሓለፉ ዓመታት ኣብ ምውዳር ዝጸንሐ ቢንያም ግርማይ፣ ዝመጽእ ዓመት ነየነይቲ ክለብ ወኪሉ ክጻወት ንምዃኑ ዛጊት ዝኾነ ኣፍልጦ ከም ዘይብሉ ሳይክሊንግ ኒውስ ሓቢራ። ኣብዚ ግዜ ኣብ ኣስመራ ምስ ስድራ ቤቱ ግዜ የሕልፍ ከም ዘሎ ዝሓበረት እታ ማዕከን ዜና፣ ቢንያም ዝመጽእ ሰሙን 1 ሕዳር ኣብ ውህደት ሎቶን ኢንተርማርሸን ብዝምልከት ብUCI ንዝወሃብ ውሳነ ኣብ ምጽባይ ከም ዘሎ ገሊጻ። ውህደት ሎቶን ኢንተርማርሸን ኣፍልጦ ምስ ዘይረክብ፣ ወኪል ቢንያም ግርማይ ኣሌክስ ካሪራ ምስታ ካብ ዝቕጽል ዓመት ጀሚራ ኣቐዲማ ክትጥቀመሉ ንዝጸንሐት እስራኤል ፕሪምየር ቴክ ናብ ሳይክሊንግ ኣካዳሚ ብምቕያር፣ ምስ እስራኤል ዝነበራ ርክብ ምሉእ ብምሉእ በቲኻ ዘላ ጋንታ ብቐጻሊ ይዛረብ ብምህላዉ፣ መዕረፊ ቢንያም ግርማይ ናብታ ኣብ UCI ብሓድሽ ስም ሳይክሊንግ ኣካዳሚ ተመዝጊባ ዘላ ጋንታ ክኸውን ከም ዝኽእል ይግለጽ። ክለባት መወልቲ ብምስኣነን ይፈርሳን ናይ ዝመጽእ ዓመት ባጀተን ኣብ ዝቕንሳሉ ዘለዋ እዋን መጻኢኦም ንጹር ብዘይምዃኑ፣ ካብ ዝተጸልዉ ተቐዳደምቲ እቲ ዝዓበየ ስም ዘለዎ ኤርትራዊ ቢንያም ግርማይ እዩ። ብመሰረት ናይ UCI ሕጋጋትን ናይ ጋንታ ውዕላትን፣ መጻኢ ቢንያም ግርማይ ኣብ ቀረና መንገዲ ምህላዉ ብሰፊሑ ይትንተን። ማሕበር ቅድድም ብሽክለታ ዓለም UCI ብሶኒ ኣብ ዝዘርግሖ ስም ሊቸንሳ ዝሓተታ ክለባት ሎቶ እምበር ኢንተርማርሼ ናይ ሊቸንሳ ሕቶ ከም ዘየቕረበት ኣፍሊጡ። እዚ ማለት ድማ ሎቶ ሕጋዊት ተሓታቲት ናይታ ዝመጽእ ዓመት ኣብ ደረጃታት ወርልድ ቱር ትወዳደር ጋንታ ምዃና ዘነጽር እዩ። ብዘይካዚ UCI ኣብ ውሽጢ እተን ኣብ ናይ ዝመጽእ ዓመት ውድድራት ዘይተመዝገባ ክለባት ዝርከቡ ውዕል ዘለዎም ተቐዳደምቲ ኣቐዲሞም ውዕሎም ኣፍሪሶም ካብታ ጋንታ ክወጹ ዝኽእልሉ ቀጠልያ መብራህቲ ተወሊዕሎም ምህላው እውን ወግዓዊ ገይሩ እዩ። እዚ መግለጺ ናይ UCI ድማ ንቢንያም ግርማይ ካብ ኢንተርማርሼ ወጺኡ ናብ ሳይክሊንግ ኣካዳሚ ዝጽንበረሉ መንገዲ ዝፈጥር ምዃኑ ይሕበር። ይኹን ግን ገለገለ ወገናት UCI ድሮ ናይ ዝመጽእ ዓመት ምዝገባ ክለባትን ተቐዳደምትን ወዲኡ ብምህላዉ፣ ድሒሩ ክብገስ ንዝኽእል ሕቶ ምውጻእ ቢንያም ግርማይ ካብ ኢንተርማርሼ ብመሰረት ሕግታቱ ደው ከብሎ ከም ዝኽእል ይግለጽ። ኢንተርማርሼ ዝመጽእ ዓመት ምስኣ ክጻወቱ ውዕል ዘለዎም 16 ተቐዳደምቲ ኣለዋ። ካብዚኣቶም እቲ ዝሓለፈ ዓመት ቀጠልያ ማልያ ቱር ደ ፍራንስ ድሕሪ ምዕዋቱ ክሳብ 2028 ዘቐጽሎ ውዕል ዝኣሰረ ቢንያም ግርማይ ይርከቦ። ውህደት ሎቶን ኢንተርማርሸን ተፈጻሚ ክኸውን ተቓሪቡ ምህላዉ ድማ ገለ ኣባላት ሓደስቲ ክለባት ክረኽቡ እንከለዉ፣ ዝተረፉ ተቐዳደምቲ ድማ ኣብታ ትምስረት ዘላ ሓዳስ ጋንታ ኣገዳስነት የብልኩምን ተባሂሎም ንዝኸተምዎ ውዕል መከሓሲ መሃይኦም ጠቕሊሉ ይኽፈሎም ምህላዉ ይንገር። ሎቶ ኢንተርማርሸ ኣብ ናይ ዝቕጽል ዓመት ጋንታ ኣባላት ኢንተርማርሸ ኮይኖም ኣብ ምጽዋት ንዝጸንሑ ቢንያም ግርማይ፣ ሉዊስ ባረን ገርበን ቲዩንሰንን ምስኣ ናይ ምጽናሕ መደብ ከም ዘለዋ ይግለጽ። ቢንያም ግርማይ ኣብታ ሓዳስ ጋንታ ምስ ከም ኣርናውድ ደሊን ቫን ኢትቨልትን ዝኣመሰሉ ተቐዳደምቲ ተወሃሂዱ ጋንታ ክመርሕ ጸገም ከም ዘይብሉ ይእመን። ብፈረንሳዊት መጽሔት ቬሎ ማጋዚን ካብ ዝዕደሉ ሽልማታት ሓደ ዝኾነ ንብሉጽ ተቐዳዳማይ ናይዚ ዓመት ኣፍልጦ ዝህብ ሽልማት ቬሎ ዲኦር ዝርዝር ሕጹያቱ ናይዚ ዓመት ብወግዒ ኣፍሊጡ። ቬሎ ዲኦር ኣብ መላእ ናይ ውድድር ዓመት ብሉጽ ብቕዓትን ዓወታትን ንዘመዝገበ ተቐዳዳማይ ዝዕድል ሽልማት ኮይኑ፣ ብመሰረት ዓለም ለኻውያን ጋዜጠኛታት ብዝህብዎ ድምጺ ተዓዋቲኡ ዝሓሪ ሽልማት እዩ። እታ መጽሔት ካብቲ ዝዓበየ ሽልማት ቬሎ ዲኦር ብተወሳኺ ንብሉጽ ናይ ክላሲክ ተቐዳዳማይ ዝዕደል ሽልማት ኤዲ መርክስ ትሮፍን ንብሉጽ ፈረንሳዊ ተቐዳዳማይ ኣፍልጦ ዝህብ ሽልማት በርናርድ ሂኖልት ትሮፊ ዝተሓጽዩ ተቐዳደምቲ እውን ብወግዒ ዘርጊሓ ኣላ። ነቲ ዝዓበየ ሽልማት ቬሎ ዲኦር ተሓጽዮም ዝርከቡ 10 ተቐዳደምቲ ስሎቬንያዊ ታደይ ፖጋቻ፣ ሜክሲካዊ ኢሳቅ ዴል ቴሮ፣ ኣየርላንዳዊ ቤን ሄሊ፣ ቤልጁማዊ ሬሜኮ ኤቨኖፐል፣ ካልእ ቤልጁማዊ ቲም ሜርለር፣ ዴንማርካዊ ዮናስ ቪንጌጋርድ፣ ሆላንዳዊ ማቲው ቫንደርፖል፣ ዴንማርካዊ ማድስ ፔተርሰን፣ ፖርቹጋላዊ ጆኦ ኣልሜዳን ብሪጣንያዊ ሳይሞን ያተስን ይርከብዎም። ኣብዚ ዓመት ብዘመዝገበቶም 95 ዓወታት ክብረ ወሰን ብዝሒ ዓወት ኣብ ውሽጢ ሓደ ናይ ውድድር ዓመት ሒዛ ዘላ ዩናይትድ ኣራብያን ኤምሬትስ ድማ ሰለስተ ካብ ተቐዳደምታ ከተምርጽ እንከላ፣ መቐናቕንታ ጋንታ ቲም ቪዝማ ድማ ንኽልተ ካብ ተቐዳደምታ ኣብ ዝርዝር 10 ሕጹያት ተሸለምቲ እቲ ዝዓበየ ሽልማት ኣብ ቅድድም ብሽክለታ ዝኾነ ቬሎ ዲኦር የእትያ። ንዝኽርን ክብርን ብስምቲ ናይ ኩሉ ግዜ ዝበለጸ ተቐዳዳማይ ብሽክለታ ዓለምና ኤዲ መርክስ ዝጽዋዕ ኣብ ናይ ሓደ መዓልቲ ውድድራት ብሉጽ ደረጃ ንዘመዝገቡ ተቐዳደምቲ ዝዕደል ሽልማት ኤዲ መርክስ ትሮፊ ብሕጹይነት ቀሪቦም ዘለዉ ተቐዳደምቲ ድማ ቤልጁማዊ ሬሜኮ ኤቨኖፐል፣ ስሎቬንያዊ ታደይ ፖጋቻ፣ ዴንማርካዊ ማድስ ፔደርሰን፣ ቤልጁማዊ ዎንት ቫን ኣርትን ሆላንዳዊ ማቲው ቫንደርፖልን እዮም። ንዝበለጸ ፈረንሳዊ ተቐዳዳማይ ኣፍልጦ ዝህብ ሽልማት በርናርድ ሂኖልት ትሮፊ ኣፍልጦ ኣብ ዝህብ ሽልማት ድማ ብሕጹይነት ቀሪቦም ዘለዉ ተቐዳደምቲ ጁልያን ኣላፊሊፕ፣ ብሩኖ ኣርሚራል፣ ዶሪያን ጎዶን፣ ሮማይን ግሬጎር፣ ቪክቶር ጎርቴዝ፣ ፖል ማግኔር፣ ሌኒ ማርቲነዝ፣ ፖል ሴክሳስ፣ ቫለንቲን ፓረት ፔይንትረን ኬቨን ቫኩሊን እዮም። ኣብዚ ዓመት ንውድድራት ቱር ደ ፍራንስ ሻምፒዮን ዓለምን ሻምፒዮን ኤውሮጳን ሰለስተ ናይ ሞኒመንት ውድድራትን ብምዕዋት ተኣምራታዊት ዓመት ዘሕለፈ ስሎቬንያዊ ታደይ ፖጋቻ ነዚ ሽልማት ንሳልሳይ ግዜ ክዕወተሉ ልዑል ግምት ተዋሂቦ ዝርከብ ተቐዳዳማይ እዩ። ኣብ ዝሓለፉ ዓመታት ነዚ ሽልማት ዝበቕዑ ተቐዳደምቲ ምስ እንዕዘብ ኣብ 2020 ስሎቬንያዊ ፕሪሞዝ ሮግሊች፣ ኣብ 2021 ታደይ ፖጋቻ፣ ኣብ 2022 ቤልጁማዊ ሬሜኮ ኤቨኖፐል፣ ኣብ 2023 ዴንማርካዊ ዮናስ ቪንጌጋርድ፣ ዝሓለፈ ዓመት ድማ ታደይ ፖጋቻ ንሽልማት ቬሎ ዲኦር ዓቲርዎ ምንባሩ ኣይርሳዕን። እስጳኛዊ ኣልቤርቶ ኮንታዶር ብኣርባዕተ ሽልማታት ቬሎ ዲኦር ብዝሒ ክብረ ወሰናት ናይዚ ሽልማት ሒዙ ዝርከብ ተቐዳዳማይ እዩ። ዝሓለፈ ዓመት ኤርትራዊ ኣባል ኢንተርማርሸ ቢንያም ግርማይ ኣብ ዝርዝር ሕጹያት ናይዚ ዝዓበየ ሽልማት ኣብ ብሽክለታ ተሓጽዩ ምንባሩ ኣይርሳዕን። ነቲ ናይ ዝሓለፈ ዓመት ሽልማት ስሎቬንያዊ ታደይ ፖጋቻ ምስ ሽልማት ዝበለጸ ናይ ክላሲክ ተቐዳዳማይ ኤዲ መርክስ ትሮፊ ደሪቡ ከም ዝተዓወተሉ ኣይርሳዕን። ኣብ 1992 ክዕደል ዝጀመረ ሽልማት ቬሎ ዲኦር ኣብ ብሽክለታ ማዕረቲ ኣብ ኩዕሶ እግሪ ንብሉጽ ተጻዋታይ ዝዕደል ሽልማት ባሎን ዲኦር ዝረአ ዝኸበረ ሽልማት ናይቲ ዓውዲ እዩ። ወግዓዊ ስነ ስርዓት ምዕዳል ሽልማት ቬሎ ዲኦር 5 ታሕሳስ ኣብ ፈረንሳዊት ከተማ ፓሪስ ብወግዒ ክዕደል እዩ። መበገሲኡ ኣብ ስጳኛ ከተማ ባርሴሎና ዝገብር ቱር ደ ፍራንስ 2026 ኣብ ናይ ነጥቢ ውድድር ድሕሪ 15 ዓመታት ንፈለማ ግዜ ሓድሽ ምቅያራት ገይሩ ምህላው ኣዳለውቲ ናይቲ ውድድር ኣፍሊጦም። እቶም ኣዳለውቲ ነዚ ዜና ዝዘርግሑ ኣብቲ ናይ ዝመጽእ ዓመት መወዳደሪ ቦታ ብወግዒ ንሓፋሽ ኣብ ዝዘርግሕሉ ኣጋጣሚ እዩ። ኣብዚ ናይ ዝመጽእ ዓመት ቱር ደ ፍራንስ ሸውዓተ ናይ ሰጣሕ ጎላጉል መድረኻት ዘለዋ ኮይነን፣ ኣብ ነፍሲ ወከፈን ድማ ክልተ ናይ ሞንጎ ወይ ድማ ናይ ኢንተርሚድየት ናይ ነጥቢ ቅጽበታዊ ውድድር ዘጠቓልላ እየን። ንዝሓለፉ 15 ዓመታት ኣብ ናይ ጎላጉል መድረኻት ሓንቲ ናይ ሞንጎ ቅጽበታዊ ውድድር ጥራይ ክትስራዓሉ ምጽናሓ ዝፍለጥ እዩ። ቱር ደ ፍራንስ ኣብ ናይ ነጥቢ ውድድር ከምዚ ዝበለ ለውጢ ከካይድ ድሕሪ 15 ዓመታት ንፈለማ ግዜ እዩ። ቅድሚ 2011 ኣብ ዝነበሩ መድረኻት ቱር ደ ፍራንስ ኣብ ሓደ መድረኽ ካብ ክልተ ክሳብ ሰለስተ ናይ ሞንጎ ቅጽበታዊ ውድድር ይሰርዕ ምንባሩ ዝዝከር ኮይኑ፣ ኣብቲ ግዜ ቀዲሙ ሕንጻጽ ንዝረገጸ ተቐዳዳማይ ድማ 6 ነጥቢ ይወሃቦ ምንባሩ ኣይርሳዕን። ካብ 2011 ንደሓር ግን ክሳብቲ ሎሚ ዓመት ዝተሰርዓሉ ኣብ መንገዲ ንቐዳማይ 20 ነጥቢ እተውህብ ናይ ሞንጎ ቅጽበታዊ ውድድር ሰሪዑ ውድድራቱ ከካይድ ጸኒሑ። ዝቕጽል ዓመት ምሉእ ብምሉእ ሰጣሕ ጎላጉል ኣብ ዝተባህላ ሸውዓተ መድረኻት ድማ ኣብ መንገደን ንተቐዳደምቲ ክልተ ናይ ሞንጎ ቅጽበታዊ ውድድር ክምደባ እየን። ዝሓለፈ ዓመት ኢጣልያዊ ኣባል ትሬክ ጆናታን ሚላን ንቀጠልያ ናይ ነጥቢ ማልያ ኣብ ዝተዓወተሉ ግዜ፣ እቲ ናይ ቀረባ መቐናቕንቱ ክኢላ ናይ ቅጽበታዊ ውድድር ዘይኮነ፣ እቲ ናይዚ ተቐዳዳማይ ታደይ ፖጋቻ እዩ ኮይኑ ቀሪቡ። ኣብ ናይዚ ዓመት ውድድር ጎሊሑ ዝተራእየ ኣብ መንጎ ናይ ሽኳ ተቐዳደምቲ ክካየድ ትጽቢት ዝተገብረሉ ናይ ነጥቢ ቅልስ ድማ፣ እቶም ናይ ግዜ ተቐዳደምቲ ክሻመውሉ ዝተዓዘቡ ኣዳለውቲ ናይዚ ውድድር፣ እቲ ቅልስ ኣብ መንጎ እቶም ንቀጠልያ ማልያ ዓሊሞም ዝኣትዉ ስፕሪንተራት ንምድራት እዩ ነዚ ሓድሽ ኣወዳድባ ካብ ዝቕጽል ዓመት ጀሚሩ ተግባራዊ ክገብሮ ወሲኑ። ብዘይካዚ፣ እቶም ኣዳለውቲ ዝመጽእ ዓመት ካብ ናይ ውልቅን ናይ ጋንታ ናይ ግዜ ውድድራትን ወጻኢ ኣብ ዝካየዳ 19 ናይ ጽርግያ መድረኻት ካብ ቀዳማይ ክሳብ ሳልሳይ ኮይኖም ሕንጻጽ ንዝረግጹ ተቐዳደምቲ ካብ 10 ክሳብ 4 ካልኢታት ዝዝርጋሕ ናይ ግዜ ምቑሽሽ ክህብ ምዃኑ ኣፍሊጡ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎም ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።